ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ምኽንያት መበል 31 ዓመት ዝኽሪ ስርሒት ፈንቅል ብኤምባሲ ሃገር ኤርትራ ኣብ ሱዳን ተወዲቡ ዝካየድ ዘሎ ስፖርታዊ ውድድራት ኩዕሶ እግሪ ይቕጽል ከም ዘሎ ካብ ማሕበር ኮም ኤርትራ ኣብ ካርቱም ዝበጽሓና ሓበሬታ ኣመልኪቱ። እዚ ውድድራት ን12 ጋንታት ብምጥርናፍ ዝካየድ ዘሎ ኮይኑ፣ ክሳብ ሕጂ ከኣ 48 ጸወታት ብምክያድ ናብ ሓምሻይ ዙርያ የምርሕ ከም ዘሎ እዩ እቲ ዝበጽሓና ሓበሬታ ወሲኹ ኣፍሊጡ ዘሎ። ውድድራት ሊግ ካርቱም ብሶኒ ብኽልተ መዛዘሚ ናይ ምድቡ ቀጺሉ ርፊዱ ነይሩ። ኣቐዲመን ዝገጠማ ኣባላት ምድብ ኤ ሻልኩን ኣልነስርን እየን ነይረን። ጸወታ ድሕሪ ምጅማሩ ክልቲአን ጋንታት ኣብ ማእከል ዝተደረተ ጸወታ ከንጸባርቓ እየን ተራእየን። ተጻወትቲ ሻልኩ ዓወት የግድሶም ምንባሩ ሓሓሊፎም ፈተነታት ከካይዱ ድሕሪ ምጅማሮም ቀዳማይ እብረ ቅድሚ ምእኻሉ ኣብ መበል 40 ደቂቕ ኣብርሃ ዝቖረጻ ብልጽቲ ኩዕሶ ኣጥቃዓይ መሃነድ ምስ ሰኪዐት ብምጽንባር ሻልኩ ናይ 1-0 መሪሕነት ብምሓዝ ናብ ዕረፍቲ ኣምርሑ። ኣብ ካልኣይ እብረ እውን ጸወታ ኣብ ዝቐጸለሉ ኣብ መበል 46 ደቂቕ ሰናይ ዘርኣይ ዝሰርሓ ኩዕሶ ኣብርሃ ናብ ሸቶ ብምቕያር መሪሕነት ሻልኩ ናብ 2-0 ክብ ኣበሎ። ተጻወትቲ ኣልነስር ሓሓሊፎም ፈተነታት ድሕሪ ምክያዶም ኣብ መበል 50 ደቂቕ ካብ ሓሜ ሸቶ ብምርካብ ናብ ጸወታ ዝተመልሰት ኮይና ቀረበት። ተጻወትቲ ሻልኩ ጸወታ ብምዕብላል ጸቕጢ ብምግባር ሸቶ ኣብ ዝሃድንሉ ዝነበሩ ግዜ ሰናይ ዘርኣይ ኣብ 64 ደቂቕ ብጌጋ ሓላው ውድዳት ኣልነስር ዝመጸቶ ኩዕሶ ብዝግባእ ተቖጻጺሩ ምስ ሰኪዐት ብምጽንባር ሻልኩ ንመሪሕነታ ናብ 3-1 ኣግፍሓቶም። ሻልካውያን ዝያዳ ሸቶታት የገድሶም ብምንባሩ ተወሰኽቲ ሸቶ ንምርካብ ላዕልን ታሕትን ክብሉ ተራእዩ። ኣብ መበል 73 ደቂቕ ሻልኩ ብመንገዲ ኣጥቃዒኣ ኣብርሃ ኣቢላ ራብዐይቲ ሸቶ ብምዝጋብ መሪሕነታ ኣደልደለት። ድሕሪ እዛ ሸቶ ሻልኩ ሓያል ፈተነታት እኳ እንተተኻየደ ካልእ ዝተመዝገበ ሸቶ ብዘይምንባሩ ግን ጸወታ ብዓወት ሻልኩ 4-1 ተዛዚሙ። ኣልነስር ካብ ምድብ ኤ ምትራፋ ዘረጋገጸት ኮይና ሻልኩ ካብዚ ምድብ ምሕላፋ ኣረጋጊጻ ኣላ። ተጻዋታይ ሻልኩ ሮቤል ሃይለ ብሉጽ ተጻዋታይ ናይዛ ግጥም ብምስማዩ ካብ ፈደረሽን መተባብዒ ሽልማት ተቐቢሉ። ድሕሩ ኣብ ዝተኻየደ ግጥም ኣብ መንጎ ስዕረት ዝበሃል ዘይቀመሰት መራሒት ምድብ ቢ ተስፋን ዓወት ዘገድሳ ዝነበረ ላሳልን እዩ ቀጺሉ። ጸወታ ጀሚሩ 11 ደቓይቕ ምስ ተላዕሎ ተስፋ ብመንገዲ ሳልማን ብቕላዕ መቕጻዕቲ ዘመዝገበላ ብልጽ ሸቶ ኣቢላ ብኣግኡ መሪሕነት ናይዚ ግጥም ሓዘት። ተጻወትቲ ላሳለ ዓወት የገድሶም ምንባሩ ዝተመዝገበቶም ሸቶ ንምሕዋይ 4 ደቂቕ እዩ ወሲዱሎም። ኣብ መበል 15 ደቂቕ ካብ ዓብዱ ሰመክ ሸቶ ብምርካቦም ንመሪሕነት ተስፋ ተመዓራርይዎም። ጸወታ ብክልቲአን ጋንታት ብዙሕ ፈተነታት ክእንግድ ድሕሪ ምጅማሩ ኣብ መበል 27 ደቂቕ ላሳለ ብመንገዲ ኣጥቃዒኣ ኣዙቤር ኣቢላ መሪሕነት ናይዚ ግጥም ሓዘት። ድሒሩ ዝተመዝገበ ሸቶ ብዘይምንባሩ ቀዳማይ እብረ ብመሪሕነት ላሳለ 2-1 ተዛዘመ። ካልኣይ እብረ ድሕሪ ምጅማሩ ጋንታ ተስፋ ናይ ዘይተሰዓርነት ጉዕዞኣ ንምውሓስ መንገዲ ሳልማን ሲሰን ካልኦትን ፈተነታት እኳ እንተኣካየደት ክሰልጣ ግን ኣይከኣለን። ኣብ ካልኣይ እብረ ዝተመዝገበ ተወሳኺ ሸቶታት ብዘይምንባሩ ድማ ብዓወት ላሳለ 2-1 ኣብ ልዕሊ ተስፋ ተዛዘመ። ተስፋ ናይ መጀመርያ ናይ ምድብ ስዕረታ ዝቐመሰትሉ ግጥም ኮይኑ ድማ ሓለፈ። ተጻዋታይ ላሳለ ከማል ስዒድ ኮምብላ ብሉጽ ተጻዋታይ ናይዛ ግጥም ተሰይሙ። ካብ ኣዳለውቲ ድማ ናይ መተባብዒ ሽልማት ተቐቢሉ። መድረኽ ፕሪምየር ሊግ ትማሊ ብክልተ ጸወታ ኣብ ዝቐጸለሉ ዌስትሃም ኣብ ልዕሊ ዌስት ብሮም 2-1 ክትዕወት እንከላ፣ ዓቢ ግምት ረኺቡ ዝነበረ ጸወታ ሌስተር ሲቲ ንቸልሲ ዓዲማ ተካይዶ ዝነበረ ግጥም እዩ ነይሩ። ሌስተር ሲቲ ድማ ብዋጋ ቸልሲ መሪሕነት ፕሪምየር ሊግ ካብ ዩናይትድ ተረኪባ። ኣብ መድረኽ ፕሪምየር ሊግ ኣብ ልዕሊ ፉልሃም ድሕሪ ምዕዋታ ንኣስታት 72 ሰዓታት ኣብ ናይ ዓወት ሃዋህው ዝነበረት ቸልሲ ኣብዛ ጸወታ ሕጂ እውን ነቲ ከተንጸባርቖ ዝቐነየት ትሑት ብቕዓት ደጊማ። ወናኒ ቸልሲ ሮማን ኣብራሃሞቪች ንኣሰልጣኒኡ ላምፓርድ እንተሰጎጎ ኣብ ዘይኽፍኣሉ ኩነት በጺሑ። ምኽንያቱ ዝገበሮ ወጻእን ዝምዝገብ ዘሎ ትሑት ውጽኢትን ዘይቃዶ ክሳብ ዝኾነ እዩ። ቻምፒዮን 2016 ሌስተር ሲቲ ንክልተ ሸቶታታ ካብ ኤንዲዲ ኣብ ሻድሻይ ደቂቕ ብምምዝጋብ ብኣግኡ መሪሕነት ክትሕዝ እንከላ፣ ዕረፍቲ ቅድሚ ምእኻሉ ድማ ብሉጽ ተጻዋታይ እዛ ግጥም ጄምስ ማዲሶን ካልኣይቲ ወሲኹላ። ንጸወታ ድማ 2-0 ተዓዊታ ብምውጻእ ቻምፒዮን 2021 ዘይኮነሉ ምኽንያት እንታይ ኣሎ ትብል እዛ ንሰሌዳ ፕሪምየር ሊግ ብ19 ጸወታ ነታ ብ18 ጸወታ ኣካይዳ እትርከብ ማንቸስተር ዩናይትድ ብሓደ ነጥቢ በሊጻ ጉዕዞ ቻምፒዮንነት 2021 ትፍልሞ ዘላ ሌስተር ሲቲ። ቸልሲ ኣብ ዝሓለፈ ሸሞንተ ግጥማ ክልተ ግዜ ጥራይ እያ ክትዕወት ክኢላ ዘላ። ሌስተር ሲቲ በዚ ናይ ሎሚ ዓወት ተሓጊዛ እምበኣር ብ38 ነጥቢ መሪሕነት ፕሪምየር ሊግ ክትርከብ እንከላ፣ ዩናይትድ ብ18 ጸወታ 37 ነጥቢ ካልኣይቲ፣ ሲቲ ብ17 ጸወታ ብ35 ነጥቢ ሳልሰይቲ፣ ሊቨርፑልን ቶተንሃምን ድማ ብ18 ጸወታ 34ን 33 ነጥቢ ብምውላል ራብዐይትን ሓምሸይትን ደረጃ ሒዘን ኣለዋ። ተኻይዱ ግጥማት ኤውሮጳ ነዚ ዝስዕብ ይመስል። ይመስል። ኣብ መድረኽ ፕሪምየር ሊግ ዌስትሃም ኣብ ልዕሊ ዌስት ብሮም 2-1፣ ሌስተር ሲቲ ኣብ ልዕሊ ቼልሲ 2-0፣ ኣብ መድረኽ ቡንደስሊጋ ጀርመን ብሩስያ ሞንቸንግላድባኽ ኣብ ልዕሊ ወርደር በርመን 1-0፣ ባየር ለቨርኩሰን ኣብ ልዕሊ ብሩስያ ዶርትመንድ 2-1፣ ሆፈንሃይም ኣብ ልዕሊ ህርታ በርሊን 3-0፣ ወልፍስበርግ ድማ ኣብ ልዕሊ ሜንስ 2-0። ኣብ ላሊጋ ስጳኛ ኬድዝ ምስ ለቫንተ 2-2፣ ሪያል ቫላዶሊድ ምስ ኤልች ተመሳሳሊ ውፅኢት 2-2፣ ሴቪያ ኣብ ልዕሊ ኣላቭስ ድማ 2-1። ግጥም ርብዒ ፍጻሜ ኮፓ ኢጣልያ እውን ትማሊ ቀጺሉ ነይሩ። ስፔዝያ ድማ ኣብ ልዕሊ ሮማ 4-2 ብምዕዋት ናብ ዝቕጽል ፍርቂ ፍጻሜ ሓሊፋ ኣላ። ብዘይካዚ እውን ሎሚ ረቡዕ ሊጋት ኤውሮጳ ብዝተፈላለዩ ጸወታት ቀጺሉ ከምስ እዩ። ኣብ መድረኽ ፕሪምየር ሊግ ጸወታ ሊድስ ዩናይትድ ሳውዝሃምፕተን ናብ ካልእ መዓልታት ክሰጋገር እንከሎ፣ ማንቸስተር ሲቲ ኣንጻር ኣስቶን ቪላ፣ ፉልሃም ኣንጻር ማንቸስተር ዩናይትድ ድማ ግጥም ተሰሪዕለን ኣሎ። ግጥም ማንቸስተር ሲቲ ኣንጻር ኣስቶን ቪላ ሰዓት 9፣ ግጥም ፉልሃም ኣንጻር ማንቸስተር ዩናይትድ ድማ 11:15። ኣብ ሊግ ቡንደስሊጋ ጀርመን ሻልክ ኣንጻር ኮለን፣ ኣርሜንያ ኣንጻር ስቱትጋርድ፣ ኣውግስበርግ ኣንጻር ባየር ሙኒክ፣ ኣርቢ ላይፕዚግ ኣንጻር ዩኒየን በርሊን፣ ፌርበርግ ኣንጻር ኢንትራክ ፍራንክፈርት ግጥም ተሰሪዕለን ኣሎ። ኣብ ኮፓ ደል ረይ ስጳኛ ድማ ኮርዶባ ኣንጻር ሪያል ሶሲዳድ፣ ኣልኮያኖ ድማ ኣንጻር ሪያል ማድሪድ። ኣብ ሊግ ዋን ፈረንሳ ማርሰይ ኣንጻር ለንስ። ኣብ ላሊጋ ስጳኛ ኼታፈ ኣንጻር ሂዮስካ፣ ሪያል ቤትስ ኣንጻር ሰልታ ቪጎ፣ ቪያሪያል ኣንጻር ግራናዳ። ኣብ ሰሪያ ኢጣልያ ኡዲኔዜ ኣንጻር ኣትላንታ። ግጥም ርብዒ ፍጻሜ ሱፐር ካፕ ኢጣልያ ድማ ሎሚ ክካየድ እዩ። ብግጥም ጁቬንቱስ ኣንጻር ናፖሊ ዓቢ ግምት ረኺቡ ዘሎ ካብ ናይ ሎሚ ጸወታት ሓደ እዩ። ኣርክስ ክቡራትን ክቡራን ሰማዕትና፣ ንሎሚ ዝበልናዮ ዕለታዊ ዜና ስፖርት ኣዛዚምና ኣለና። ምሳኹም ዝጸናሕኩም ሮቤል በረኸት እየ። ምስ ዝተረፉ መደባት ንገድፈኩም። ሰሰናዩ።